ሩስያ ነቲ ጣሊባን ዝመርሖ መንግስቲ ኣፍጋኒስታን ኣፍልጦ ዝሃበት ቀዳመይቲ ሃገር ኮይና። ሩስያ ካብቶም ንመንግስቲ ጣሊባን ዝቃወሙ ኣፍጋኒስታናውያን ተቃውሞ ገጢምዎ ኣብ ዘሎ እዋን እዩ ኣብ ዓለም እታ እንኮ ንመንግስቲ ጣሊባን ከም ሕጋዊ ወካሊ ኣፍጋኒስታን ኣፍልጦ ዝሃበት ሃገር ኮይና ዘላ። እዚ ውሳነ ከኣ ጣሊባን ቅድሚ 4 ዓመታት ኣሜሪካ ድሕሪ ምውጻኣ ናብ ርእሰ ከተማ እታ ሃገር ካቡል ብምእታው ንመንግስትነት እታ ሃገር ድሕሪ ምቁጽጻሮም ንመጀመርታ እዋን መንግስቶም ብኻልእ ሃገር ኣፍልጦ ዝረኽበሉ ኩነታት እዩ ፈጢሩ ዘሎ። ናይ ጣሊባን ሚኒስተር ወጻኢ ጉዳያት ኣሚር ካን ሙታቂ ነዚ ሩስያ ወሲዳቶ ዘላ ውሳነ ኣመልኪቱ ኣብ ዝሃቦ መግለጺ፣ እቲ ናይ ሩስያ ውሳነ ኣሐጒስዎም ከም ዘሎ፣ ካልኦት ሃገራት ድማ ከምኡ ዓይነት ውሳነ ንኽወስዳ ኣብነት ክኾነን ተስፋ ከም ዘለዎ ሓቢሩ። ኣሜሪካ እትርከበን ኩለን ሃገራት ዓለም ንጣሊባን ከም ሕጋዊ ወካሊ ኣፍጋኒስታን ዘይቅበልኦ ኮይነን፣ መንግስቲ ካብ ዝምስርት ንደሓር ድማ ኣፍልጦ ከይሃብኦ እየን ጸኒሐን። ብዙሓት ሃገራት ነዚ ውሳነ ዘይወሰዳሉ ምኽንያት ዘይገልጻ እኳ እንተኾና፣ ኣሜሪካን ሃገራት ኤውሮጳን ግን ጣሊባን ንእስላማዊ ሕጊ ሸሪዓ ከም ሃገራዊ ሕጊ ገይሩ ነታ ሃገር ክመርሓሉ ብምጅማሩ፣ ከምኡ ድማ ኣብ መሰላት ደቂ ኣንስትዮ ዓብዪ ግዳበታት ስለ ዝገበረ ምዃኑ እዮም ዝገልጹ። ሕጂ ኸኣ ሩስያ ንመጀመርታ እዋን ንጣሊባን ከም ሕጋዊ ወካሊ ኣፍጋኒስታን ንመንግስትነቱ ዕላዊ ኣፍልጦ ዝሃበት ሃገር ኮይና ኣላ። ብዙሓት ተቃወምቲ ጣሊባን ዝኾኑ ኣፍጋኒስታናውያን እዚ ሩስያ ወሲዳቶ ዘላ ውሳነ ነቲ ኣብታ ሃገር ዘሎ ፖለቲካዊ ኩነታት ካብ ዘይምርዳእ ዝተበገሰ፣ ንጣሊባን ድማ ብዘይተሓታትነት ድሌቶም ንኽገብሩ መንገዲ ዝኸፍት እዩ ብምባል ተቃዊሞም ኣለዉ። ጣሊባን ቅድሚ 4 ዓመታት ናብ ስልጣን ካብ ዝመጽእ ንደሓር ኣብታ ሃገር ብፍሉይ ኣብ ልዕሊ ደቂ ኣንስትዮ ዘነጻጸረ ከበድቲ ሕግታት ከጽድቕ ዝተረኣየ ኮይኑ፣ ካብ ደቂ 12 ዓመት ንላዕሊ ዝኾና ደቂ ኣንስትዮ ትምህርቲ ከይመሃራ፣ ከምኡ ድማ ካብ ዝተፈላለየ ስራሕ ደቂ ኣንስትዮ ክግለላ ክገብር እንከሎ፣ ብጀካ ኣባል ስድራ ቤተን ዝኾነ ወዲ ተባዕታይ መሳንይቲ ድማ ከይገሻ፣ ከምኡ እውን ኣብ ህዝባዊ ቦታታት ዓው ኢለን ንኸይዛረባ ዝኽልክል ሕግታት ኣጽዲቑ እዩ። ኣብ ዶባት ሱዳንን ኢትዮጵያን፣ ብፍላይ ድማ ኣብቲ ንኽልቲአን ሃገራት ዘከራኽር ኣልፋሸቃ ተባሂሉ ዝፍለጥ ከባቢ፣ ሕጂ እውን ናይ ኢትዮጵያ ምልሻታት ብሰራዊት ፌደራል ኢትዮጵያ ተሓጊዞም ናብ መሬት ሱዳን ኣትዮም ከም ዘለውን ናይ ሱዳን ሓረስቶት ከኣ ስርሖም ከይገብሩ ከልኪሎም ምህላዎምን ማዕከናት ዜና ሱዳን ሓቢረን። ኣብ ማዕከናት ዜና ሱዳን ወጺኡ ኣብ ዘሎ ሓበሬታ፣ ሰራዊት ሱዳን ኣብቲ ከባቢ ዓሪዱ ድሕሪ ምጽናሕ፣ ብሰንኪ ኣብታ ሃገር ዘሎ ውግእ ሓድሕድ ሓይልታቱ ድሕሪ ምንቅስቓሱ፣ ነቲ ዝተፈጥረ ሃጓፍ ኣብ ረብሕኦም ብምውዓል ናይ ኢትዮጵያ ምልሻታት ናብ ኣልፋሸቃ ኣትዮም ከም ዘለዉ እዩ ተገሊጹ። ኣብቲ ከባቢ ምክትል ፕሬዝደንት ቤት ምኽሪ ምትሕብባር ምብራቕ ሱዳን ዝኾነ ሙባረክ ኣልኑር ንማዕከን ዜና ሱዳን ትሪቢዩን ኣብ ዝሃቦ ሓበሬታ፣ ናይ ኢትዮጵያ ምልሻታት ብሰራዊት ፌደራል ኢትዮጵያ ተሓጊዞም እቲ ቅድሚ ሕጂ ሰራዊት ሱዳን ኣምሊስዎ ዝነበረ ከባቢታት ደጊሞም ሒዞሞ ኣለዉ እዩ ኢሉ። ንሱ ወሲኹ ኣብቲ ከባቢ ናይ ኢትዮጵያ ሓረስቶት ብተደጋጋሚ ብናይ ሰራዊት ፌደራል ኢትዮጵያ ሓገዝ መሬት ክጸርጉ ከም ዝጸንሑን ንሱዳናውያን ሓረስቶት ድማ ካብቲ ከባቢ ከም ዘሰጎጉን ኣብዚ እዋን ድማ ሰፊሕ ከባቢታት ሒዞም ኣለዉ ክብል እንከሎ፣ እዚ ሕጂ ዝገብርዎ ዘለዉ ምንቅስቓሳት ድማ ምስቲ ዝመጽእ ዘሎ ናይ ሕርሻ ወቕቲ ዝተሓሓዝ ከም ዝኾነ እዩ ገሊጹ። ምልሻታት ናይ ኢትዮጵያ ቅድሚ ሕጂ እውን ናብ ሱዳን ኣትዮም ነዚ መሬት ሒዞሞ ዝፈልጡ ኮይኖም፣ ኣብ 2020 ግን ሰራዊት ሱዳን ብዝፈጸሞ ስርሒት ነቲ ከባቢ ደጊሙ ካብቶም ብሰራዊት ፌደራል ዝድገፉ ምልሻታት ኢትዮጵያ ከምልሶ ክኢሉ ነይሩ እዩ። እዚ ከባቢ ካብ ነዊሕ እዋን ኣትሒዙ ኢትዮጵያን ሱዳንን ክከራኸራሉ ዝጸንሓ ከባቢ ኮይኑ፣ ሱዳን ናተይ ክትብል እንከላ፣ ኢትዮጵያ እውን ነቲ ከባቢ ግዝኣተይ እያ ትብሎ። ከም ዝፍለጥ ኣልፋሸቃ ብዘለዎ ልሙዕ ክሕረስ ዝኽእል መሬት ሓደ ካብ ሃብታማት ከባቢታት ናይቲ ዞባ እዩ። ኤርትራ ነቲ ብውድብ ሕቡራት ሃገራት ንጉዳያት ሰብኣዊ መሰላት ክከታተል ዝተመዘዘ ፍሉይ ልኡኽ ሰብኣዊ መሰላት ንኸብቅዕ ዘቕረበቶ እማመ ዝነጸገ ውሳነ ከም እትነጽጎን ፖለቲካዊ ኣጀንዳ ዘለዎን እዩ ብምባል ግብረ መልሲ ሂባ። ኤርትራ ናብ ባይቶ ሰብኣዊ መሰላት ውድብ ሕቡራት ሃገራት እቲ ንጉዳያት ሰብኣዊ መሰላታ ንኽምርምር በቲ ኮሚተ ዝተመዘዘ መሓመድ ዓብዱልሰላም ባብክር ስርሑ ክቋረጽ እያ ሕቶ ኣቕሪባ ዝጸንሐት። እቲ ንሳ ናብቲ ባይቶ ዘእተወቶ እማመ ድማ ድምጺ ዝተዋህበሉ ኮይኑ፣ ዝበዝሕ ካብተን ኣባላት ሃገራት ክቋረጽ የብሉን ዝብል ድምጺ ብምሃበን እቲ እማመ ናይ ኤርትራ ክንጸግ ክኢሉ እዩ ዘሎ። ኤርትራ ግን እዚ እማመ ምንጻጉ ቅኑዕ ኣይኮነን ድሕሪ ምባል፣ ንሰብኣዊ መሰላት ንሃገራት ምስግዳድን ጂኦፖለቲካዊ ረብሓታት ክትረኽበሉ ኣብ ጥቕሚ ይውዕል እዩ ዘሎ ብምባል፣ እቲ ብባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ልዕሊኣ ቀሪቡ ዘሎ ክስታት ናይ ልዕሊ 10 ዓመታት ዝተደጋገመ ካብ ሓቂ ዝረሓቐ ብምባል እያ ገሊጻቶ ዘላ። ኤርትራ ወሲኻ ኣብቲ ባይቶ ዝወፅእ ጸብጻባት ብዛዕባ ኣብ ኤርትራ ሓቀኛ ምዕባለ ሰብኣዊ መሰላት ኣተኲሩ ከም ዘይፈልጥ፣ ብዘይ ጥርጥር ድማ ንድሌታቶም ዝቃወምን ዝደፍርን ከምኡ ድማ መሰረታዊ መትከላቱ ኣብ ዋጋ ዕዳጋ ምእታው ዝኣቢ ልኡላዊ ህዝቢ ንምድኻም ዝዓለመ እዩ ብምባል ነቲ ሓሊፉ ዘሎ ውሳነ ሙሉእ ብምሉእ ከም እትነጽጎ እያ ገሊጻ ዘላ። ኤርትራ ነቲ ፍሉይ ልኡኽ ሰብኣዊ መሰላት ኣብ ጉዳያት ኤርትራ ስልጣኑ ንምስራዝ ዘካየደቶ ጻዕሪ ትማሊ ዓርቢ እዩ መስርሕ ድምፂ ምስ ተኻየደሉ። ሱዳን እትርከበን ኣርባዕተ ሃገራት ንናይ ኤርትራ ውሳነ ክድግፋ እንከለዋ፣ 25 ግን ክቃወምኦ ብምኽኣለን እቲ ናይ ኤርትራ ሕቶ ዝተነጸገ። እዚ ብኤርትራ ዝተወሰደ ስጉምቲ ዝውቱር ብዘይምዃኑ ንገለ ተዓዘብቲ ኣገሪሙ ከም ዘሎ እውን ይፍለጥ። እቲ ምኽንያት ከኣ ኣብ ጉዳያት ሰብኣዊ መሰላት ምርመራ ዝካየደላ ዘሎ ሓንቲ ሃገር ብወግዓዊ ድምፂ ኣቢላ ዕማሙ ክትኮልፎ ምፍታን ኣብዚ ናይ ልዕሊ 20 ዓመት ታሪኽ ሳሕቲ ጥራይ ተራእዩ ዝፈልጥ ብምዃኑ እዩ። ነዚ ናይ ኤርትራ እማመ ዝነጸገ ሓሊፉ ዘሎ ውሳነ፣ ኤርትራ ድማ ተቃዊማቶ ዘላ ውሳነ ብዝምልከት ድማ ንጉዳያት ሰብኣዊ መሰላት ዝከታተል ሂዩማን ራይትስ ዎች ዝተባህለ ዓለም ለኻዊ ትካል ነቲ ውፅኢት ብሓጎስ ከም ዝቕበሎን ኤርትራ ኣብታ ሃገር ብዛዕባ ዘሎ ዘስካሕክሕ ሰብኣዊ መሰላት ጸብጻቡ ንዘቕርብ ፍሉይ ልኡኽ ከተሰናኽልን ሽሙ ክተጸልምን ብእትገብሮ ዘላ ጻዕሪ ንማሕበረሰብ ዓለም ክትዕሹ ከም ዘይትኽእል ዘርኢ ኣገዳሲ መልእኽቲ እዩ ብምባል ነቲ ውሳነ ብሓጎስ ከም ዝቕበሎ እዩ ገሊጹ። ከም ዝፍለጥ ኤርትራ ነዚ ኣብ ጉዳያት ሰብኣዊ መሰላት ኣተኲሩ ብውድብ ሕቡራት ሃገራት ዝተመዘዘ ምርመራ ዘካይድ ወኪል ውድብ ሕቡራት ሃገራት ዝኾነ መሐመድ ዓብዱልሰላም ባብክር ካብ ነዊሕ እዋናት ሒዛ እያ ክትቃወሞ ጸኒሓ። ትማሊ ዓርቢ ኣብ ኣሜሪካ ግዝኣት ቴክሳስ ብዘጋጠመ ሓደጋ ውሕጅ ብውሕዱ 24 ሰባት ህይወቶም ክስእኑ እንከለዉ፣ ኣስታት 25 መንእሰያት ድማ ሃለዋቶም ጠፊኡ ከም ዘሎ ሰብ መዚ እቲ ከባቢ ገሊጾም። ፕሬዚደንት ኣሜሪካ ዶናልድ ትራምፕ እቲ ኣብ መዓልቲ ናጽነት ኣሜሪካ ኣጋጢሙ ዘሎ ዕልቕልቕ ዘስካሕክሕ ክብል ገሊጽዎ ኣሎ። ኣመሓዳሪ ቴክሳስ ግሬግ ኣቦት ብወገኑ ሰበ ስልጣን ፈደራል ሓገዝ ይገብሩ ከም ዘለዉ እዩ ገሊጹ። ሰበ ስልጣን እታ ግዝኣት ብሰንኪ እቲ ዕልቕልቕ ክሳብ ሕጂ ዝጠፍኡ ሰባት ቁጽሪ እኳ እንተዘየረጋገጹ፣ ኣመሓዳሪ እታ ግዝኣት ግን ጻዕርታት ምድላይን ምድሓንን ክሳብ ለይቲ ክቕጽል ምዃኑ እዩ ተዛሪቡ። ጠንቂ ናይቲ ዕልቕልቕ ድማ ኣብ ውሽጢ ሒደት ሰዓታት ኣብታ ግዝኣት ንሓያል ኣዋርሕ ተራእዩ ብዘይፈልጥ መጠን ክብረ ወሰን ብዝሰበረ መልክዕ ማይ ብምህራም እዩ። ኣብ ማሕበራዊ መራኸቢታት ዝወፁ ዘለዉ ምስልታት ድማ እቲ ውሕጅ ንድልድላት ቅልጡፍ ምንቅስቓስ ዘለዎም ጽርግያታትን እንዳዕለቕለቐ እዩ ዝረአ። ነቶም ሃለዋቶም ጠፊኡ ዘሎ ንምርካብ ድማ ናይ ህይወት ኣድሕን ኣባላት ብሄሊኮፕተራት ተሓጊዞም፣ ከምኡ ድማ ካብ 400 ክሳብ 500 ሓምበስቲ መጺኦም ልዑል ጻዕሪ ይገብሩ ምህላዎም ተገሊጹ ኣሎ። ይኹን እምበር ኣብቲ ማይ ብብዝሒ ዝሃረመሉ ከባቢታት ናይ ምርኻብ መስመራት ብምቁራጹ ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።